سلام كبرات تخطاتلتي يوتيوب شانل سينما سمرن لومون كم وترو زتفرالي سبورتا وحبرتات عزنا لكم قريبنا لنا نمكتالكم بخبر نعدم ኣብ 2000 ዓመተ ናይ ወርሒ ግንቦት ዕለት ሓሙሽተዩ ኣብ ዓዲ ሰግዶ ተወሊዱ እቲ ንኩዕሶ እግሪ ከም ዝተፈጥረ ደቂ ገዛውቲ ይኹኑ ኣፍቀርቲ ኩዕሶ እግሪ ሃገርና ዝገልጽዎ ኒሄ ብዝብል ሳጓ ዝለለ ነሆም ታደሰም ኣብ ግዜ ንእስነቱ ፈታዊ ትምህርቲ ዝነበረ ናሆም ፍቕሪ ኩዕሶ እግሪ ንትምህርቱ ኣረሲዑ ናብኡ ከም ዝዛዝዩ ገይርዎም መባእታ ቤት ትምህርቲ ዓዲ ሰግዶ ዝተማሃረ ናሆም ኣብቲ ግዜ ዋላኳ ድሌትን ብቕዓትን ናይ ምጽዋት እንተነበሮ ዝያዳ ግን ኣብ ትምህርቲ ጸቂጡ ይዝጓዓዝ ነይሩ ኣብ ናይ ክረምታዊ ጸወታታት ግና ንምሕዳር ፓራዲዞ ወኪሉ ኣብ ዝተፈላለየ ጸወታታት ይሳተፍ ነይሩ እዩ ኣብ ካልኣይ ደረጃ ቤት ትምህርቲ ሓድነት ዝተማሃረ ናሆም ታደሰ ምስታ ቤት ትምህርቲ ምዃን ዕውት ናይ መላእ ጸወታታት ካልኣይ ደረጃ ዞባ ማእከል ኮይኑ እዩ ኣብ ሃይ ስኩል እውን ማለት ካልኣይ ደረጃ ብቕዓቱ ዝወሰኸ ናሆም ታደሰ ነታ ዝመሃረላ ዝነበረ ኣስመራ ሓፈሻዊ ወኪሉ ሓንቲ ግዜ ዕውት ክኸውን እንከሎ ኣብ ሓንቲ ዓመት ድማ ሳልሳይ ደረጃ ብምዃን ብዓሉ ዕለት ቤት ትምህርቲ ኣስመራ ሓፈሻዊ ኮይኑ እዩ ብዘርእዮ ዝነበረ ብሉጽ ብቕዓት ዝተመሰጠት ኣብቲ ግዜቲ ኣብ ቀዳማይ ዲቪዥን ዝነበረት ክለብ ፓራዲዞ ንናሆም ናብ ሳልሳይን ካልኣይን ዲቪዥን ከይተጻወተ ቀጥታ ናብ ቀዳማይ ዲቪዥን ብምምጻእ ጌና ኣመበል 16 ዕድሚኡ ምስኣ ኣፈረመቶም መንእሰይ ናይቲ ግዜ ናሆም ታደሰ ድማ ንፓራዲዞ ንናይ ቤት ትምህርቱ ጋንታታትን ብሉጽ ብቕዓት ብምርኣይ ምስ ደቂ ጋንትኡ ብምዃን ዓወታት ኣጎናጺፍዎን እዩ ምስ ፓራዲዞ ዝነበረ ናሆም ኣብ ሃገራዊ ግብኡ ንምፍጻም ናብ ታዕሊም ድሕሪ ምምራሕ ድሕሪ ምዛም ታዕሊም ናሆም ናብ ፓራዲዞ ዝተመልሰ ናሆም ዋላኳ ምስ ታጋንታ ክቕጽል ድሌት እንተነበሮ እታ ጋንታ ግን ብሰንኪ ናይ ፋይናንስ ጸገማት ክትቅጽል ኣይከኣለትን ፋሕ ኢላ ድማ ጋንታ ኣብ ምቁማት ኣተወም ኮይኑ ግን ብቕዓቱ ተመሲጦም ዝነበሩ ኣሰልጠንቲ ናይ ክፍለ ሰራዊት ንናሆም ንኣሃዱ ወኪሉ ክጻወት ጻውዒት ኣቕረብሎም ናሆምን ናይቲ ዓመት ዝነኣሰ ተጻዋታይ ናይ ክፍለ ሰራዊት ብምዃን ብሉጽ ብቕዓት ብምርኣይ ናብ ገዝኡ ተመልሰም ብድሕሪ ድማ ናሆም ናብታ ኣዒንታ ኣውዲቓትሉ ዝነበረት ገዛ ማንዳ ብምጽምባር ፌርማ ከየቐመጠ ልምምዳት ክገብር ጀመረ ድሕሪ ናይ ሶሙን ልምምዳት ድማ ሃንደበት ካብ ዓባይ ክለብ ኣዱሊስ ጻውዒት ረኸበ ነጻውዒት ሸለል ከይበለ ድማ ዓይኑ ከይሓሴ ምስ ክለብ ኣዱሊስ ዓመተ ፌርማ ንኽንደይ ምዃኑ ከይረኣየን ከይመዛዘነን ውዕሉ ኣቐመጠ ብታሕጓስ ድማ ንብዓት ኣውፅም ናሆም ዋላኳ ምስ ክለብ ኣዱሊስ እንተፈረመ ኣብ ምስግጋር ዝተዓጸሉ ግዜ ብምንባሩ ክጻወት ይፍቀደሉ ኣይነበረን ምስ ታጋንታ ኮይኑ ግን ልምምድ ጥራዩ ዝገብር ነይሩ ድሕሪ ናይ 6 ኣዋርሒ ግን ድሮ ምስጋር ተኸፊቱ ብወግዒ ኣባል ክለብ ኣዱሊስ ድሕሪ ምዃኑ ምስ ታጋንታ ኮይኑ ተቐያሪ ኮይኑ ክሳተፍ ጀሚሩ ናሆም ኣብ ፈለማ ዓመቱ ብሉጽ ብቕዓት የንጸባርቕ ምንባሩ ድማ ምስ ናይ ትሕቲ 20 ዓመት ናይ ዞባ ማእከል ጋንታ ክምረጽ ግዜ ኣይወሰደሉን ምስ ናይ ዞባ ማእከል ብምዃን ድማ ኣብ መምረጺ ንሃገራዊት ጋንታ ተሳቲፉ ዕውት ብምዃን ኣባል ሃገራዊት ጋንታ ትሕቲ 20 ዓመት ክኸውን ተመርጸ ምስ ሃገራዊት ጋንታ ብምዃን ድማ ኣብ ናይ ትሕቲ 20 ዓመት ሴካፋ ንምስታፍ ናብ ዩጋንዳ ኣምርሐ ኣብቲ ጸወታ ድማ ኤርትራ ብሓያል ብቕዓት ተሰንያ ሳልሳይ ደረጃ ክትሕዝ ግደ ናሆም ላዕሊ ነይሩ ናብ ሃገሩ ተመልሰ ናሆም ብሰንኪ ማህረምቲ ምስ ክለቡ ኣዱሊስ ከምቲ ትጽቢት ዝተገብረሉ ክኸይድ ብዘይምኽኣሉ ኣብ ዝተፈላለየ ጸወታታት ከብኩር ይኽኢሉ ኣይጸንሐን ግን ናብ ንቡር ብቕዓት ምምላስ ነታ ጋንታ በዓሉ ዕለት ኣኾነን ናሆም ደጊሙ ምስ ዓባይ ሃገራዊት ጋንታ ብምዃን ናብ ዩጋንዳ ተመልሰ ኣብ ጸወታ ድማ ተተቐይሩ ሚዛን ጸወታ እናቐየረ ሓደ ካብቶም ኤርትራ ዝበለጸ ደረጃ ክትሕዝ ዝኽኣልዋ ኣጋጣሚ ዘምጸ ተጻዋታይ ብምዃን ምስ ጋንታ ብሩር መዳልያ ተሸሊሙ እዩ ምስ ደጋንቱ ብምዃን ድማ ናብ ሃገሩ ብድሙቕ ኣቀባብላ ዝተመልሰ ናሆም ጻውዒት ዓባይ ክለብ ቀይሕ ባሕሪ ረኺቡ ዓይኑ ከሓሴ ድማ ምስ ጋንታ ፈረመ ናሆም ሓደ ካብቶም ዝኸበሩ ተጻወቲ ሃገራዊት ጋንታ ብምዃን ድማ ናብ ቀይሕ ባሕሪ ተሰጋገረ ኣብዚ ሕጂ እዋን ምስ ክለብ ቀይሕ ባሕሪ ዝርከብ ናሆም ታደሰ ኣብ ዝሓለፈ ወርሒ ኣብ ካልእቲ ጸወቱ ናይ ቀይሕ ባሕሪ ኣንጻር ናይ ቅድም ክለቡ ኣዱሊስ ኣብ መበል 30 ደቂቕ ብዘመዝገባ መዕወቲ ሸቶ ንጋንቱ 3 ነጥቢ ክሕፍሳ እንከሎ ንሱ ግን ንኽብሪ ነበር ጋንቱ ብምባል ሓጎሱ ከይገለጸ ብምሕላፉ ካብ ደገፍቲ ኣዱሊስ ንኣዳ ረኺቡ እዩ እዚ ኣብዚ ተኻየ ዝኣቱ ውሕሉል ተጻዋታይ ሃገራዊት ጋንታ ክለብ ቀይሕ ባሕርን ናሆም ታደሰ ኣብ ዝሓለፈ ዓመት ካልኣይ ሓላ ውልዳት ኤርትራ ብምዃን ንቦታ እቲ ኣብ ዩጋንዳ ዕቑባ ዝሓተተ ሓላ ውልዳት ተኪኡ ነይሩ እዩ
ኣብ መወዳእታ ናሆም ታደሰ ነቶም ኣብ ኩዕሶ እግሪ ዕዉት ንክኸውን ዝፅዕሩ ዘለዉ ከመስግን እንከሎ ብፍላይ ድማ ነታ ከም ኣቦን ኣደን ኮይና ኣብዚ ደረጃ ዘብፅሓቶ ወላዲቱ የመስግን። ነቲ ኣብዚ ደረጃ ክበፅሕ ዘይረኣዮ ግን ከዓ ብስነ ስርዓት ዝዕበየ ወላዲኡ ነብስሄር ታደሰ ድማ ዝያዳ ምስጋና ከም ዝግብኦ ክገልጽ እንከሎ ንኩሉ ኣፍቃሪ ስፖርት ሃገርና ድማ ኣብዚ ናይ ዩጋንዳ ዝነበረ ደገፍ ልባዊ ምስጋና የብፅሕ። ነቶም ኣብ ግዜ ንእስነቱ ምስኡ ዝዓብዩ ጀምዑ ወላ እኳ ፍሉይ ክብሪ ከም ዘለዎ እናገለጸ ከመስግን እንከሎ ነቲ ኩሉ ዝከኣሎ ልዑል ፈጣሪ ድማ ክብርን ምስጋናን ይብፅሓዮ ብምባል ኣብቲ ሓፂር ታሪክ ሂወቱ ዘዕልልና ዛዚምዎም። ንሕና እውን ነቲ ውልዶ ብሉፅ ተፃዋታይ ሃገርና ነዛ ዝሃበና ንእሽተይ ዕድል እንዳመስገና ኣብ መጻኢ ካብዚ ዘለዎ ደረጃ ንላዕሊ ንክበፅሕ ምንዮትና ንገልጸሉ። ኣብዘን ዝሓለፈ 5 ዓመታት ማልያ ሃገራዊት ጋንታ ኤርትራ ብምግባር ዓወታት ከተምጽእ ዝጸንሐት ኣብዚ ሕጂ እዋን ድማ ምስ ክለብ ጋላ ነፍሒ ኣብ ምውድዳር እትርከብ ቀዳሚቲ ኤርትራዊት ዕውቲ ሻምፒዮን ኣፍሪካ ብስራት ገብረ መስቀል መምህር ብ1998 ዝተወልደት ብስራት ኣብ መወዳእታ 2013 ናብ ኣፍቀርቲ ቅድድም ብሽክሌታ ተላልያ። እዛ ምስ ጋንታ ጋላ ነፍሒ ብምዃን ናይ ማውንቴን ባይክ ውድድራ ዝጀመረት ተቐዳዳሚት ኣብ ፈለማ ፆታ 5ይ ደረጃ ሒዛ ውድድራ ዛዚማቶም። ብስራት ኣብ ውድድር ማውንቴን ባይክ ብሉፅ ብቕዓት ብምንፅብራቕ ዘመዝግቦ ዓወታት ምስ ንርኢ ዕውቲ ሻምፒዮን ዞባ ማእከል፣ ዕውቲ ዋንጫ ናጽነት፣ ዕውቲ ናይ 20 ሰነ ብምዃን ውድድራ ብዓወት ዝፈለመት ተቐዳዳሚት እያ። ድሕሪ ናይ ዓመት ጻንሖት ኣብ ማውንቴን ባይክ ድማ ናብ ዳኮርሶ ምስ ጋንታ ጋላ ነፍሒ ተሰገረት ብስራት ኣብ ዳኮርሶ እውን ዓወታት ኣይተፈልያን። ናይ ዲኮርሶ ውድድራ ብመጻሪ ንስልጠና ዝጀመረት ብስራት ገብረ መስቀል ኣብ ፋልሚቲ ፆታ መበል 4ይቲ መሓዝ ካብ ተዓዘብቲ ኣድናቆት ረኺባ እያ። ናይ ውድድር ሻምፒዮና ብሰንኪ መውደቕቲ ክትዛዝሞ ዘይከኣለት ብስራት ድማ ድሕሪ ናይ ኣስታት ወርሒ ማህረምትያ ናብ ፆታ ደጊማ ተመሊሳ። ብድሕሪዚ ምስ ክለብ ደንደን ኣብ 2016 ዝፈረመት ብስራት ኣብ ናይ ውሽጢ ሃገር ዘመዝገበቶ ዓወት ምስ ንርኢ ቀዳሚቲ ናይ ዓቐብ ዘዋሪት ዋንጫ ሳልሰይቲ ድማ ነጥቢ ኣብ 2016 ቀዳሚቲ ብምኽንያት መዳለዊ ዙር ኤርትራ ሳልሳይ ደረጃ ሻምፒዮን ኤርትራ 2016 ሳልሳይ ደረጃ ሻምፒዮን ኤርትራ 2017 ካልእን ይርከቦም። ብድሕሪዚ ካብ ደንደን ድሕሪ ምውፃእ ንኣሳ 6 ኣዋርሕ ብውልቃ ክትወዳደር ድሕሪ ምፅራሕ ቅድሚ ወርሒ ምስ ናይ ማውንቴን ጋንታ ዝነበረት ጋላ ነፍሒ ፈሪማ ምስታ ክለብ ብምዃን ድማ ኣብ ፈለማ ፆታ ብሉፅ ውፅኢት ብምዝጋብ ናይ ሳልሳይ ደረጃ ኮታ ሒዛ ውድድራ ክዛዝም ክኢላ ነይራ እያ። ማልያ ሃገራዊት ጋንታ ለቢሳ ኣብ 2017 ንፈለማ ግዝያ ናብ ግብፂ ዝገሸት ብስራት ኣብቲ ፆታ ምስ ጋንታ ኣብ ምዃን ተዓዋቲት ክሮኖሜትር ኣብ ርእሲ ምዃና ኣብ ውድድር ፅርግያ ድማ መበል 16 ብምዃን ውድድራ ክትዛዝሞ ክኢላ እያ። ብተሪኦ ዝነበረት ብሉፅ ብቕዓት ተሓጊዛ ኣብ 2017 እውን ኣባል ሃገራዊት ጋንታ ኤርትራ ብምዃን ናብ ሩዋንዳ ዝኸደት ብስራት ኣብ ታሪክ ቅድድም ብሽክሌታ ሃገርና ሓድሽ ታሪኽ ገንፂላ። ናይ ፈለማ ኤርትራዊት ተዓዋቲት ሻምፒዮን ኣፍሪካ ዝብል ክብሪ ነይሩ። ደጊማ ኣብ ዋንጫ ኣፍሪካ ምስ ሃገራዊት ጋንታ ተጠርነፈት ብስራት ኣብ ውድድር ክሮኖሜትር ሻድሸይቲ ብምውፃእ ነቲ ናይቲ ዓመት ናይ UCI ነጥባ ከተብርኽ ክኢላ እያ። መምህር ብትብል ሳጓ እትልልህ ብስራት ገብረ መስቀል ካብ መምህርና ናብ ቅድድም ብሽክሌታ ዝመፀት ሓንቲ ካፕተን ኣለዋ ናይልና ንምክሓለን ተቐዳድምቲ ሃገርና እያ። ዝኸበርኩም ተኸታተልቲ ዩቲዩብ ቻኔል ሲነማ ሰመረ ኣብ ቀረማ ግዜ ሰፊሕ ዕላል ምስ ብስራት ገብረ መስቀል ሒዝናልኩም ክንመጽእ ኢና። ሼር ሳብስክራይብ ከም ትልሙድ ኣይትረስዑም። ዝኸበርኩም ተኸታተልቲ ዩቲዩብ ቻኔል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበረ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን